ሰላም ተከታተል ትሬድ ኤስቢኤስ መደብ ሞዛይክ ባህሊ መኮንን ተስፋዬ ከመይ ትቀኒዩ ንሎሚ ኣብ መደብ ሞዛይክ ባህሊ ሓደ ስደ ጥበበኛ ይሕዘልኩም ቅሪበ ዘለኹ ሕብራት መንግስታት ኣሜሪካ ክፍለ ግዛኣት ኮሎምቦስ ዝነብር ዘሎ ናሆም ኣብርሃም ዝበሃል ደራሲ ዳይረክተር ሰኣላይን ተዋሰኣይን መንእሰይ ኮይኑ ኣብ ውሽጢ 10 ዓመታት ናይ ስነ ጥበብ ጉዕዞ 5 ፊልምታት ዝደረሰ 7 ፊልምታት ዝኣለየ 21 ፊልምታት ዝቐድሐ ኣብ 15 ፊልምታት ዝተዋስአ ካብ 50 ክሳብ 70 ዝኾና ናይ ደርፊ ቪድዮታት ዝቐድሐ ኣብቶም 2 ናይ ደርፊ ቪድዮ ከዓ ዝተዋስአ ሃብሮምን ህቡብን ስነ ጥበበኛ እዩ። ንሎም እምበኣር ተመክሩኡን ኣብ ዕብቤት ፊልሚ ሃገርና ዘበርከቶ እጃምን ካልእን ክዕልለና እዩ። ሕራይ እምበኣር ናሆም ምሰማዕቱ ካብ መጠኑ ኣላልየካ ኣለኹ ናይ ስነ ጥበብ ህይወትካ ከመይ ብከመይ ኢኻ ናብ ስነ ጥበብ ተፀንቢርካ? ማለት ገና ንእሽቶ ኢኻ ዘለካ ወዲ 31 ዓመት ገና ቅድሚ 10 ገለ ዓመት ኢኻ ከዓ ጀሚርካ እዩ ናይ ስነ ጥበብ ህይወት እሞ ብከመይ እዩ ትጉዕዞ ናብ ስነ ጥበብ ብከመይ ኢኻ ኣትኻዮ ብምንታይ ኢኻ ጀሚርካ? ጉዕዞ ስነ ጥበብ ናብ መጀመርያ ካብ ቤት ትምህርቲ እዩ ዝጅምር። ኣብ መባዕታ ቤት ትምህርቲ ኣድሉስ ገለገለ ድራማታት ምዝምዕጥኡ ቤት ትምህርቲ ገለ ሰርሕ ነይረ። ብድሕሪኡ ኣሚን ከም ኩሉ ተማሃራይ ላይክ ምስ ዓበኻ እንታይ ኻ ክትከውን ትደሊ ተባሂለ ገ ስነ ጥበበኛ ክኸውን ዝብል ሓሳብ ነይሩኒ። ማለት ካብ ብንእሽተየ ዝፈትዎ ነይረ ደራፋይ ዝኸውን እዩ ዝመስለኒ ነይሩ። ምክንያቱ ኩቱር ባህጊ ናይ ሙዚቃ ምስማዕ ነይሩኒ ሕጂ እውን ኣብ ትርፊ ግዜ ኣብ ዝኾነ እዋን ኣብ ምንቅስቃሳት ሲ ሙዚቃ ብጣዕሚ ዝፈቱ ሙዚቃ ሰምዐ ዝተማቐረ ብሽዑ ዛ ትምህርቲ ድራማ ምሰራሕኩ ራብዓይ ክፍል እየ ነይረ። ነፍሲ ሄሪት ዊንታ በራውን ምሳና ነይራ ኣብቲ ድራማ መዕፀዊ ምሳና ትዋሳ ነይራ ስነ ጥበበኛ ወይ ዊንታ በራ ማለት እየ። ብድሕሪኡ ኣብ ማእኸላይ ደረጃ ትምህርቲ እንዳሃለኹ ኣጋጣሚ ናይ ብሃማማት ዝተዳለወ ማሕበር መንእሰያት ናይ ድራማ ኮርስ ተለጢፉ ፍቲ ቤት ትምህርቲ ክትመሃሩ ትደልዩ ዝብል ምልክታ ምስ ኣንበብኩ ኣብኡ ከይደ ተመዝጊበ። ብድሕሪኡ ኮርስ እንዳወሰድና ከለና ኣጋጣሚ ሳልሳይ ወራር ምክንያት ኢትዮ ኤርትራ ምስ ኣጋጠመ እቲ ትምህርቲ ክንውድኦ ኣይከኣልናን ተገዲፉ። ብድሕሪኡ ግን ኣጋጣሚ ኣብ ጉጅለ ባህልታት ናይ ሃማማት እቲ ጠርኒፈ ንክሰርሕ ዕድል ረኪበ ማለት እዩ። ቀያሕቲ ዕምባባ ዝበሃሉ ነይሮም ኣብቲ ግዜ እቲ ኣብ ቀያሕቲ ዕምባባ ናይ ዞባ ሰሜናዊ ምብራቅ ተጠርኒፍና ንሰርሕ ነርና። ካብኡ ብድሕሪኡ ኣብ ብዙሕ ከምዚ ቁርስ ቀዳም ኣብ ጣዕሞት ዓይነት ዝኣመሰለ ናይ ስነ ጥበብ መኣድታት እንዳኸድኩ ተመክሮታትን ፍልጠትን ንምቕሳም ብዙሕ ይመላለስ ነይረ። ብድሕሪኡ ኣብ 2002 ናይ ትምህርቲ ድራማ ማለት እዩ ብባህላዊ ጉዳያት ሚኒስትሪ ትምህርቲ ዝተዳለወ ዕድል ዝረክብ እሞ ናይ 8 ወርሒ ኮርስ ወሲድና ማለት እዩ ብዛዕባ ምእላይ ድርሰትን ምውሳእን ዘተኮረ ማለት እዩ። ብኡ እንዳበለ ከይተረዳእኒ ናብ ፍታያት ማለት እዩ እቲ ናይ ደርፊ ዝነበረ ዝምባለስ ዳርጋ ናብ ድራማ ከይዱ ማለት ድራማ ሲ ዓብሊሉ። ያ 2001 ንዝክረካ የ ኣብ ቁርሲ ቀዳም ኣብ ጣዓሞት ተላሊና ነርና ቀጢን ቀይሕ ለይለይ ትብል ንእሽቶ መንእሰይ ኢኻ ነርካ ናብ ድርሰት ዲኻ ናብ ገጠማይ ዲኻ ትከይድ ናበይ ኣንፈት ይፈልጥ ኣይነበርኩ እንዳሕራይ ግን እዚ ኩሉ ዓወታት ምሰመዝገብካ ከይተገረምኩ ተረፍኩን። ኣነውን ፅቡቅ ገይረ ዝክረካ ታዚ ደረስካያ መስተንክራዊ ትብል ድራማ እውን ርእያ ነራ ቀደም ማጆርያ ትብል ነራ መድረክ ድራማ ተዘይተጋጊ ፅቡቅ ኣለካ ፅቡቅ ዝክረካየ ኣብቲ ዕላላት እውን ዝያዳ ካብ ኣብ ግጥሚያ ኣብቲ ድራማ ክትተኩር ይደሊ ነይረ። ብውሽጢ ግን ብዙሕ ተዛረባ ይኹንኩን ሕፍር ዝድበልኩ እዩ ነይረ ኒወይስ ፅቡቅ ገይረ ዝክረካ ንኪ ያ
ናይ ሕጂ ታ ቀንዲ ናይ መጀመርያ ፊልም ካ እንታይ ያ ማለት ናብ ቤት ትምህርቲ ትደርስ ነርካ ካ ብድሕሪኡ ናብ ብዙሕ ነጢፍካ እንዲኻ ግን ብዕቤት ደረጃ ማለት ብፊልም ደረጃ ሰሪሐ ዝበልካያ ናይ መጀመርያ ፊልም ካ ከመያ ነይራ? መጀመርያ ምስ ኣብ ናይ በዓል ናፅነት ድራማ ነራ ልምምድ ንገብር ነርና ኣብ 2004 ምዃኑ እዩ ልምምድ እንዳገበርና ከለና ብዙሓት መንእሰያት ነርና ኣብታ ምሳና ናይ በዓል ናፅነት ዝዋስኡ ዝነበሩ ዳይሬክተራት ክልተ ማለት እዩ ንስተናይ ተሓጎስን በዓል ቤታ ግርማይ ሓደራ ማለት እዩ ክልቲኦም ዝኣልይዎ ሓንቲ ፊልም ነራ ኣብታ ኣዋንቲያ ኣጋጣሚ ምስ ረኣዩኒ ካብቶም ዝነበሩ ማለት እዩ ይመርፁኒ በቲ እናቶም ምክንያት እኒ ወ ብዝኾነ ምክንያት መሪፆምኒ ኣብ ሶ ሃፒ ብጣዕሚ ተሓጒሰ ፀዊዖም ከነስራሕካ ደሊና ድሕሪ ምርኢት ዝበሃል ነይሩ ክፍሊት ሽዑ ምስ ተረኣየት ኢና ገንዘብ ንከፍለኩም ገለገለ ኢሎም ና ዶን ኬር ኣነ ጥራሕቲ ናይ ምስራሕ ባህጊ ስለ ዝነበረ ማለት እዩ ኦኬ ይብሎም ኣጋጣሚ እታ ስራሕ ንዓይ እቲ ብማዕዶ ዝፈልጦ ዝነበርኩ ናይ ኣሰራርሓ ፊልም ቀሪበ ንክሪኦን ብዙሕ ነገራት ከዝተውዕልን ሓጊዛትኒ ማለት እዩ ክንኡ እውን ብጣዕሚ ኣዝየ እየ ዝፈርሖ ነይረ ነቲ ስራሕ ኣዝየ ዝኽብሮ ስቲል እውን ብጣዕሚ ዝኽብሮ ሞያይ ስለ ዝኮነ ብጣዕሚ እየ ዝፈርሖ ነይረ ሽዑ ኣትየ ምስ ረኣኽዎ ግን ነብሰይ ንክፍትሽ ንክግምግም ኣኽኢላትኒ ማለት እዩ ቀድሚ እዚ እዋን ሕጂ ምናልባት ንእሽ ምልስ ከብለ ካብ 2000 ሓደ ናብ ዝትብሎ ዘለካ እዋን መለስ ንጉሰ ሓንቲ ድርሰት ፈቲነ ኢለ የርእዮ ማለት እዩ ኣርባዕ ገፃት ዝነበረ ንፊልሚ እየ ሓሲበያ እሞ ንኣያ ገለ ብሎ ንእሽተየ ነይረ ሽዑ ሕጂ ኣይ ንዓቐነ ነጥበበኛ መለስ ንጉሰ ርእዋ ሰሚዕኒ ተገዲሱ ድሓር ዝነበረ ርእቶታት ሂቡኒ እንታይ ኢሉ ድማ ዘይርስዓ ማለት እዩ እዚኣ ድርሰት እዚኣ ዝንዝንዝንዝን ጉድለት ኣለዋ እዚንዝን ዕርዮ ብልጫታት እውን እዚ እዩ ሓደ ነገር ክነግረካ ግን ኢሉኒ እስኻ ንእሽተይኻ ኣብዚ ዕድመ እዚ ካባካዚ ኣይፅበዮን እየ ክስቶ ዝበሃል ትሪኦ ኣለካ ብለኒ ንሓደ ዓበ ባጀታ ውፅኡ ፊልም ዝሰርሕ ዝነበረፍቲ ግዜቲ ወለለዮ ሞዛ ፊልም እዚኣ እዛናትካ ፅሕፍቲ ካብኣ ትፅብቕ እስኻ ፖቴንሻል ኣለካ ኣጆካ ፍርቲ ኢሉ ዋላ ንዓይኑ ምዕራለ ይኸውን ኣዝዩ ፅቡቅ ምዕራለ ህበኒ ማለት እዩ ነቲ ናይ ምፅሓፍ ስራሕ ክተቕጠሉ ከም ዘለኒ ናተይ ስራሕ ኣብ ምፍራይ እውን ካሓስብ ከም ዘለኒ ደሪኻትኒ ማለት እዩ ታ ቀዳመይቲ ዝተዋሳእክዋ ፊልም ካብኡ ናተይ ፊልምታት ናተይ ፊልም ንክፅሕፍ እዛ ንመና ኣለዎ ትብል ቀዳመይቲ ፊልም ንክደርሳ ድርኺት ኮይናትኒ ማለት እዩ ዳግማይ ብፍቅራዊ ዓይነ ንኸይርኣ ምስ ነብሰይ ቃልኣት የለ ስለዚ ኣብዚ ቀረባ ግዜ ሓዱሽ ሂወት ክጅምርካ ማለት እዩ ማማንተ ተማሓይሻ ዳ ከምኡ ብል ንምንታይ ግን ክሳብ ሕጂ ዘይነገርካኒ ብዛሃ ንደበታዊ ሕማም ናይ ማማ ተሓዋዊሱ ንኸ ዳሕርካ ምስ ማዕክዶ ክተርፈኪ ምናልባት ተሓባኣለይ ትፍትን ከይትብሉ ኣነስ ንዓኸ ደይኮ ኣፍለጠን ሓዱሽ ባርያ ተሸመትካኸ ንመና ኣለዎ ደረስካ ብድሕሪኡ እስኪ ከም ብደረስካዮን ሓሙሽተ ፊልምታት ጥቀሰለይ ሞ ሽዑ ድሓር ናብተን ዝኣለካዮን ሸውዓተ ክንከይድ ከምኡ እንዳበልና ክንዝርዝረ እንመና ኣለዎ ኣብ 2006 ተሰሪሓ ማለት እዩ 2006 2008 ከዓ ኖቤል ትብል ኣብ 2009 መፋርቅ ከዓ ዓረም ትብል ድርሰት ነራትኒ ናሪኡ ፀኒሕና ኣብ 2011 እውን ደበንገረ ትብል ናይ ፅቡቅ ተቐባልና ዝረኸበት ፊልም ሰሪሐ ብድሕሪኡ 2014 እውን ቃሕታ ትብል ፊልም ሰሪሐ ማለት እዩ እጂ ሓሙሽተ ደሪስካ እንደገና ሸውዓተ ፊልምታት ዝኣለካየን ካብተን ሕጂ ካብኣተን እተን ሓሙሽተ እዚኣተን ኮይነ ከም ዳይሬክተር ኮይነ ተሳቲፈ ነረ ብልዕሊ እውን ማዕርግን እቲ ህፃንን ስላ ክልተ ፊልምታት እውን ከም ዳይሬክተር ሰሪሐ ማለት እዩ ፕላስካብተን ዝቀዳሕካየን ከ ካብ ዝቀዳሕኩዎ ከዓ በዓል
ጠሊመ ዴ ማስኬራታት ብዙሕ 21 ቢልንታ ሕጂ ብጣዕሚ ብዙሕ እዩ ብጣዕሚ ብዙሕ እዩ ዝተዋሳእ ካለን ክፍግን ዝተዋሳእ ካለንን ዝተዋሳእ ኩሉ እያ መጀመርያ ምስ ህዝቢ ዘላለየትኒ ወይ ሰብ ደቂ ትብል እወ ፅባን ሕጊ ባትል ናይ ሰሎሞን ድራር ኣሌይት እውን ሰሎሞን ድራርን ወይ ተወልደን ዝሰርሕዋ ማለት እያ ብድሕሪ እውን ኣብዚ ቀረባ እዋን ዝተረኣየት ወይ ሰብ ደቂ ትብል ብደራስን ዳይረክተርን ቢንያም ዮሴፍ ዝቀረበት ነራ ማለት እዩ እወ እዚአን ካብተን ውሕዳትን በዓል ንመን ኣለዎ ደበንገረ ካብቲ ናተይ ፊልምታት ማለት እውን ከም ተዋሳኢ ዝተሳትፍ ኩሉ እዚ ማለት እዩ ኣብ መብዛሕትኡ ኣጋጣሚታት ኣብቲ ናይ ትዋሳኣሉ ዝረኣኹካ ከምዚ ተኸታተልቲ ሲዳና ገፅ እዮም ሳ ከምዚ መደንገፅ ኢካ መብዛሕትኡ ግዜ ይሕዝን እዩ ትዋሳኣሉ ጠባያት ቅሩብ ይሕዘካ ዓይነት ሰብ ሕጂ ከመይ እዩ ማለትሲ ብውሽጢካ እንዳሓሰብካዮ ኣተካየድ እዩ ዋላስ እቲ ገፀ ባህሪ ስለ ዝውሃበካ ዲካ ትመስሎ ከመይ እዩ ትጉዕእቲ ዝገርመካ ኣጋጣሚ እወ እታ ቅሬታ ኮሊፈካ ተቐዳሚቲ ዝተዋሳእክዋ ፊልም ንመን ኣለዎ ማለት እዩ እታ ናተይ ድርሰት ሓደ መንእሰይ ኮይኑ ተምሃር ፍርቂ መዓልቲ እንዳተምሃረ ፍርቂ መዓልቲ ስድሪኡ ዝኣሊ ስንኩላን ስድራ ቤቱ ዝኣሊ ኦፍኮርስ ምስ ብዙሕ ጠገማቱ ተዓዛባይ ምስኡ ዝዳና ገፅ ጠባይ እዩ ነይሩ እጂ ምናልባት ነታ ገፀ ባህሪ ብፅቡቅ ተዋሲአ እያ ዝብል እምነት ኣለኒ ካብ ግብረ መልሲ ናይ ህዝቢ ማለት እዩ ኣብዚኣ ምስ ረኣይኒ ብዙሓት ዳይሬክተራት ስነ ጥበበኛታት ነዚያ ካብዛ ካራክተር ክውፅን ብዙሕ ኣይበሉን ማለት እዩ ኣይደለዩን ኣይከኣሉን ኣነእውን ምስ ዝነበረ ባህጊ ሓጊ ዘረባ ከምዚ ኖ ኣይሰርሑን እዩ ዝብል ተቃውሞ ኣይቅረብኩን ሽዑ ግዜ ዳሓር ግን ክትበዛሓኒ ምስ ጀመረት ኖ ከም ዓይነት ኣይዋሳእኒ ክብል ጀሚረ ማለት እዩ ግን ካብኣ እያ መስለኒ መጀመርያ ሓንሳብ ምስ ረኣዩ ኸሲ ኣክንዲ ኣብ ካልእ ገፀ ባህሪ ከእትዉካ ዝፅዕሩ ወይ እውን ክድፍትኑካስ ኣብቲ ዘሎ ኢዚ ነገራት እንዳገበሩ ክሰርሑ ይፍትኑ ማለት እዩ መን ኢልካኒ ሶፋኒት እዩ ትፈልጥ ያ ዲኸ ሽማስ ገለ ጠብላሕ ተሕዲሩኒ ወቃሕ ቃሒላትኒ ምናልባት ገፃ እንተ ትርኢ ኣይምስሓትከ ናይ ኤርትራ ናይ ፊልም ናይ ፊልም ኩነታት ኣብ ሓደ እዋን ገሓን ዝኸደ ነይሩ ይመስል ኣብ ሓደ እዋን ከዓ ዝተዳኸመ ይመስል ሕጂ ከመይ እዩ ኣበይናይ እዋን እዩ እቲ ኣብ ዝሓሸ ደረጃ በፂሑ ነይሩ ማለትሲ ብብዝሒ ጥራሕ ድዩ ዋላ ብዓይነት ኮላይ ነይሩ እዩ ብርኢቶካ ማለትሲ እስኻ ጥራሕ ከማ ናሆም ኣብርሃም ኣብቲ ንኡስ ዕድመካ ክንዲ ዝኣክል ፊልም ደሪስካ ኣሊኻ ከማካ ዝበሰሉ ከዓ ብዙሓት ንኣሽቱ ከዓ ብዙሓት ዋላ ይኹኑስ ከማካ ዝመሰሉ ሰባት ከዓ በብወገኖም ከዓ ኣለው ሓያሉ ሰባት ሕጂ እንታይ እዩ ሕጂ ማለትሲ ናሆም ፍሉይ ባይታ ስለጣጣሓልካ ድዩ ዋላስ እቲ ኩነታት ዝፈጠሮ ድዩ ፃዕርካ ድዩ እንታይ እዩ እቲ ናብቲ ደረጃ ተኪሱ ውፅኢኳ ድሓር እዚ ሕጂ ዘለናየ ደረጃ ከንምንታይ እዩ ናብ ከምኡ ኩነታት ወዲቑ ኣሎ ማለት ሕጂስ ሞይቱ ኣሎ እቲ ዝሒሉ ኣሎ እቲ ናህር ጎዲሉ ናብ ደርፍን ናብ ካልእን ዘንቢሉ ኣሎ እሞ እንታይ እዩ ነይሩ እቲ ዝደረኸ ናብቲ ከምኡ ደረጃ ክበፅሕ ሕጂ ከ እንታይ እዩ ኮይኑ ናብ ከምኡ ደረጃ ወሪዱ ዘሎ ወልቃዊ ርእቶ ይክህብ እንድሕር ኣ ኮይኑ ብዝዝሃብካኒ ሕቶታት ማለት እዩ መጀመርያ ፍሉይ ባይታ ስለ ዝጣጣሓሉ ድዩ ዝብል ሕቶካ ከምኡ ይኮነን ኣነ ጀስት በቲ ውልቃዊ ድሌተይ በቲ ዝነበረ ባህጊ ማለት እዩ ረስኒ ክብለካ ተኽእል በቲ ባህጊ ብኡ ተበጊሰ ናብቲ ስራሕ ኣትየ ብሓፈሻ እውን ክፅሕፍ ከለኹ ሲ ንክምህር ኢለ ዝፅሓፍኩ ኣይኮነን ንክምዕድ እውን ዓቕሚ የብለይን ግን ኣለዉ እቲ ባህጊ ዝድርኸካ እቲ ገለ ነገር ኣሎ ኣብቲ ውሽጢካ ምስ ሓደረቲ ጥበብሲ ክትብሎ ትደሊ ዩኖ ብኡ ተበጊሰ ኣትየዮ እቲ ስነ ጥበብ ቅፅል ነይረ ብምስጢር ከዓ ምስራሕ እዩ ደስ ምስራሕ ነብስካ ብምዕባል ካብቲ ዝሓለፈ ጌጋካ እንዳተማሃርካ ትዓቢ ትኸይድ እንደገና ሽዑ
እቲ ውድድር እቲ መሳርሕትኻ ምሳኻ ዘሎ እቲ ካብ ህዝቢ ትረኽቦ ግብረ መልሲ ናይ ብሓቂ ከመስግኖ ዝደሊ ህዝቢ ከዓ ብጣዕሚ እዩ ዘተባባዕና ፅቡቅ ፅቡቅ ግብረ መልሲ እዩ ዝህበና ዋላ ምስ ጌጋታትና ዘፍቅረና ህዝቢ እዩ ዘለና ብጣዕሚ እዮ ዘመስግኖ ህዝብና ማለት እዩ ካብቲ ስእሊ መዓልቲ ትሒዞም ገዝኦም ገዲፎም ልካ ወፂኦም ድሓር ስኔማ ካ ብዝቅጥቅጥ ንፊልሚ ካ ብክብረት ይርእዎ ናይ ባሓቂ ክብረት ዘለዎ ህዝቢ እዩ ዘለና ሕቡን የብኡ እዚ ሓደ ካብቲ ምስጢር ማለት እዩ ነቲ ዝሓለፈ ስራሕ ከሪኡ ዝህበካ ግብረ መልሲ ንምትብባዕን እሱ ንባዕሉ እቲ ሓደ ካብቲ ነዳዲ እዩ ማለት እዩ ካብቲ ንክትቅፅል ዝገብረካ ማለት እዩ ናይ ባሓቂ ከዓ በቲ ናይ ህዝቢ ምትብባዕን ግብረ መልስን ሕጂ ክንታይ ክብለኒ ህዝቢ እንታይ ሒዘ ክቐርብ እየ ካብ ዝብል ሓሳባት ማለት እዩ ናብ ነብሰ ምምዕባል ገፅካ ትኸይድ ሞ ቆርብ ከዓ ካብታ ዝሓለፈት እንታይ ወሲኺ ክመፅእ እናበልካ ስለ ትኸይድ ብኡኡ ድሓ ንኸውን ይሩ ዝብል እምነት ኣሎኒ እዚ ማለተይ ግን ዝተማህሩ ወይ እውን ካብ ብደገ ቤት ትምህርቲ ተማሂሮም ዝመፁ ስነ ጥበበኛታት ኣይነበሩን ማለት ኣይኮነን ማጆሪቲ ክሪኦ ከለኹ በቲ ናተይ ርእቶ ግን መብዛሕትኡ ብልምድን ተመክሮን ዝኸይድ ስነ ጥበበኛ እዩ ዝበዝሕ ማለት እዩ ብኡቢሉ ከዓ ድሓ ነይሩ ብሓፂሩስ ተመክሮ እንዳተካፈልካ እንዳንበብካ እንዳተናቃቅፍካ ተዕብዮ ሞያ እዩ ነይሩ ኣብታ ትቕፅል ካልእ ትሕቶ ክኸይድ ከዓ ስለምንታይ እዩ ኣብዚ ደረጃ ድኽም ዝበለ መስል ኣብ ሙዚቃ ኣድሂቡ ዝብል ርእቶ ከዓ ብሓፈሻ መጀመርያ ነብሰ ነቐፌታ ክገብር እቲ ፊልምታትና ኣይዓበየን ዕቤት ኣይረኣየን ማለት እዩ ዕቤት ዘይረኣየሉ ምክንያት ከዓ ፊልም ማለት ባጀት ማለት እዩ ባጀት ከዓ ባጀት ክትስላዓሉ እንድሕር ኮንካ ነቲ ሞያሲ ኣውፈርቲ የብሉን ማለት ትካላዊ ኣሰራርሓ የለን ነቲ ስራሕ ዝብል ማለት እዩ ኩሉ ብውልቂኡ ዝኸይድ እዩ ነይሩ በብውልቅና ኢና ንሰርሑ ነርና በብውልቂ ካ ከዓ ትጎይ ትጎይ ሞ መወዳእትኡ ሓደ መዓልቲ ዝኾነ ነገር ምስ ኣጋጠመ ጠጠው ትብል መወዳእትኡ እቲ ዝሽየጥ ዝነበረ ባህሊ እቲ ናይ ስኔማን ናይ ዲቪዲ ምግዛእን እቲ ባህሊ እውን ጠጠው ምስ በለ እቲ ንሕና እውን ዘሰሪሕካስ መብዛሕትኡ ሰባብ ኢዱ ሒዝዎ ማለት እዩ እቲ ስራሕቱ እቲ ናይ ዲቪዲ ምሻጥ ባህሊ እቲ ኩሉ ነገር ምስተረፈ ከዓ ኣፍኮርስ ኣብ ዩቲብ ኣቲ ዩቲብ ከዓ ዋላ ሓንቲ ክስታይ ክኸውን ኣይክእል ነቲ ዋላ እውን ዋላ ሓንቲ በቃ ዋላ ሓንቲ የብሉን ክብለካ ይደፍር ማለት እዩ ንባዕለ ይርእየ ብዩቲብ ከዓ ክሰራሕ ማለት ህዝቢ ክዕግብ ዝኽእል ስራሕ ክትሰርሕ ቁርብ ክብድ ይበልዩ መስለኒ እዚ መስል ርኢተይ ደብዲብካ ኒእዚ ይረኣይካ ንድዩ ማለት እቲ በብኩርናዕ ከዓቲ ሰብ ከመይ ጥምቶ ከዓ ክትሰልጥ ትደሊኢካ ሕጂ ኣነ እቲ ሰብ ማለሲ ብዝተፈላለየ መንገዲ ከም ተዳኸሚ ይረዳእካ እዩ ማለት እዚ ሕጂ ናይ ዩቱብ መፂኡ ዘሎ ኩነታት ንባዕሉ ከምሎ ድራማታት ይርዳእካ እዩ ናይ ባሓቂ ድሓር ተመሊስና ናብ ትሕቶ ክንመፅ ኢና ሕጂ ሓንቲ ዝዝክራ ነገር ኣላ ፊልም ካብ ኣመና ፊልም ምስታውሲ ኣብ ሓንቲ ፊልም ተኣ ሓሲብካ ድሓር ነቦካ ክትቅሽሸልካ ናይ መፅሕፍቲ መፅሓፍጠረብጥራውስቲ ግዛኣለይ ኢልካዮ ተንዲክበካ እሞ ካብ እን ዝረከብካዮካ ፊልም ሲነማ ክትኣቱ ሓሲብካ ግን ኣይሰለጠትካን ከመይ ያታ ኩነታትለ እዚ ኣብ ባርድ 77 ፊልም መጀመርያ ናይ ኤርትራ ፊልም ዝወፃትሉ ማለት እዩ ኦፊሻሊ ኣብ ሲኒማ ከም ዝረኣያ ፊልምታት ዝዝክረን ብቪድዮ ተቐድሓ ነይረ ንኾነ ዮን ቅድሚ መጀመርያ ናይ ትግርኛ ፊልም ነራ ሕጂ መጀመርያ ብክቡር እያ ትረአ ነራ ኣቕምን ኣይነበረ ንዳሓር ግን ዲስካውንት እንዳገበረ መፂ ሞ ኣይ ቲንክ ኣነ ክሪኣ ዝኽእል ደረጃ ማለት እቲ ባህጊ ከዓ እቲ ዝነበረ ኣድቨርታይዝ ገለ መላካ ሽዑ በቃ እቲ ዕላላትን ገለን ምስታይ ኮይኑ ማለት እዩ ክሪኣ ደልየ ሶ
شوعتنا أفار يعني راح مسويت هو شوعتنا أفار يعني راح مسويت أنا زين شوعتنا أفار هم يجرى خمس أنا لأن سني ما خيرت التايلة أي فكرة اللي يني شو كذي تنسلون شوعت غرشون بزو يعني رو كتراوة سو حدا تباب مهيزة مالتي ناب ناب أبوي بمخاج ما نزحفت يد لين اللي تراوزت مالتي حدا ناي تقرينيا حدا ناي كوتري حدا ناي انجليش تين ناي تقرينيا ناي كوترين ككل تغرشي إذا نا إنجليزية ها سلست غرشي يعني رواقة مزحف شو عطا غرشي خليان مالتي شو عطا غرشي خليان إذا المزحف تيدلي اللي هو قال لي سو أوكي بلاني سو بحط مسحبة يا عبي مزقات عمي مسقنا للعبة مسحبة يعني رسو زخونا نقر كده اللغة اللغة قن خيالين عب فازر بمغال زخونا زر لينا نقرات حتى مالتي سو عندي عدلي اللغة بلومو اوكي بلاني مزحت اوان هي ويد سدني نيرو كم زيد ليه في الحزب لو ابلو يا عمنا ني يجي سدني اكيد انا مش عم على حق انت انت هو مسحات تكو اوكي يلو حيزن غيدو نفتي ندير كان ديد لي ني ثلاثه تراز غزي سيدي دنو على دي صافي صافي اوكي راه هو بس حالي فاطمه مع عندهم على تامي لا فشلاتني تراز كان عزه مالتي نجي تاسر ريحتها يتعوتتن مالتي لا تاسر ريحتها يتعوتتن دهري قلنا تاب فيلم بيت مرتم في أمها آخر يا أخي لو مالتي دهري لكن كنا مبرا عالغس سخنبر لكن كان عصرت عمت نويش مسل بتحدش أنا كتري أخلاقها أنا نويش هيكون سلستش حن حمش ميت علتك ده لين ذخون هذا الله هجي أوش عصرت عمت يا خا زغلو سوقين كامو دحرايك أنا مجمعية بموسى عمت يا خا دحرنا فيلم يا خا دحرنا بديركتين بديروق أنا بمقدح زيادة في أبتمور داتس نب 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 سألاي سألاي كهجي بهو انتي مالسيت عن توي وانت قصت بلوني كان ديها جن بتمرت درجة كتعبية وستن كان جرى اللورو بحج خنتي حسابك مالسي أما تاي درجة حجية نبي خا خطب له حجية بأمريكا قطمت كلا عمد قلت عمد كير كلا خوي سالفة عمد كات خير على خمس لني أوه طبعا نبي كوه أكاديو عدي ولاس كم سنة اسمه سنت إسكازون خير سنت إسكازون يطلب من قدي علوني كم اللو في تصفات كم تاي أم تاي اللو تصفالني أب I feel like كم زي أوش تاي سي كن كدمي لعلتي جينا جم كجمر كحسب كل غزنا برباقي جون علني أوش تاي اللو تباقي كم زتري على الغاز عادي قال لي العادي كونا من صراحة صدر عند الغا بيبقون جنون تي نايت أبى بهاجها كتجبر له قرب كبير اللي زعدي مالتي قن تسفالني مستقل لأن مثلا من الوقت حج سر حس إنه كونا نايز بالخو عادي نعوز مثل خذ حفظ لأني سخت حفظ عند هر كوين نخاء مالك كل التعامل واحد يونت عزبتي أتعزبتي أزول لقو أزول لقو تأجى معنا برو تقول نجاراته قلهم على تي so من الوقت زدك أسكو مثلا لقهم بس أسرح لقو مالك بزعبا زي تفضل أبغى هل خذ حفظ كبير بالدنيا هتجين نعزب على نامو I hope كسرح تسفال لأني تي كم تزبل كايو نتي بخمي متيتي درجاتات نزول كأ مجمبريا قطام حجخي تغسكو عمالتي زاناي سألاي سب مبزحتو دحيرة زنت أخونا بسأل سئلي زمسلو قال ناي مرعاسة تمكت حتى قال ملاي سأل نيريت قدم تمحرين تحلقو مالتي أبفي المخيات خمالتي أبفي المخيات أخوكو اللقو وسألاي نيري بس قدم على زيف في إيج إس كير كاد سرح لنا برب ويتحت لنا جبرناتي محششنا قال قلب هاي سكول نجبرني لنا على تي بدهري
ኣብቲ ድራማታት ምስኣተኹ ስቕ ኢሉ ማለት ክነዕልል ከለና እቲ ዝህበሩ ኢቶታት ቴክኒካል ዝኸውን መብዛሕትኡ ብፍላይ ኣብ ስእልን ኣብ ምስእሊ ዝተኣሳሰር ስራሕትን ብዙሕ ርእቶታት ህልውን እሞ ንኸም ንምንታይ ከ እዛ ሲኒማ ትብረክ ዘ ትፀቕጠላ ኣነስ ኣብ ስእልስ ብዙሕ እንተፀቡቑካ ዝብል ርእቶ ናይ ሓደ ዓርክና ዳንኤል ዳይሬክተር ፊልም ማለት ድያር ስዊጀ ናቲ ርእቶ ትመፀኒ እሞ ሓደ እዋን ኮሜዲ ንክሰጠሎም ዕድል ህበኒ ማለት እዩ ከምታ ዝብላ ዝነበረ ከምታ እምነቱ ካብተን መጀመርያ ዝሰርሐ ዝነበረ ኮሜዲታት የስእለኒ እሞ ኣጋጣሚ ጥቡቕ ግብሪ መልሲ ረኪብላ ይደፍዓኒ ማለት እዩ ናብቲ ቪድዮ ክሊፓ ናብ ገለ መለ ዝነኣሽቱ ነኣሽቱ እቲወኒ ድሓር ግን ከምዚ ዝብለ ካብቲ ቁርሶ ቀዳም ኣብ ጣዕሚ ኣብ ንመላለሰሉ ዝነበርና ዝዓዲ ዳይሬክተር ኣይተወልደን ዳይሬክተር ማለት ተዋሳእቲ ዝኽብክብ ማለት ኣይኮነን ኩሉ ኣፍልጦ ዘለዎ እዩ ገለገለ ክብሉ ሰምዖም ስለ ዝነበርኩ ምውሳእ ፈሊጠ ኣለኹ ድርሰት እውን ፈሊጠ ኣለኹ ስእሊ ፈሊጠ ኣለኹ እኩብ ናይ ዝኩሉ ነገራት እዩ ከዓ ዳይሬክተር መስለኒ እሞ ዳይሬክተር ክኸውን ክእል ንዝብል ነታ ዳይሬክተር ንምኳን ዝዓለመት እያ ነራ መስለኒ ፅቡቅ ገይረ ንክፈልጣት ዒራ እሞ ደስ እቲ ሕልምሲ ሽመይን ሽማሃገረይን ዘፀው ዓብ ዳይሬክተር ክኸውን እዩ ተስፋ ኣለኒ ከዓ ፈሪሕ ክምሻቀ ኣርዮም ሓፍተ ኣነ ኸውከኪ ደለኒ ሃዊ ኸግደ ኑኑ ኣርዮም ሓፍተ ክሳብ ንምርዖ ነፅናሓቂ ገና ኢኻ ዘለኻ ገና ብወዲ 31 ዓመት ኢኻ ዘለኻ ኩሉዳግማይ ኩሉ ሰብ ተኣኻኺቡ ሓደ ዓብ ነገር ክግበር ከዓ ተስፋ ገብር ምዞም ከየባእሰካ ዳ ምዞም ሰብ ኣውሮፓ ዳ ከየባእሰካ እምበር እዚ ሕጂ ኣብ ዩቱብ ንሪኦ ዘለና ጥርቆሽቆሽ ዝብል ድራማታት ሓደ ሓደ ነገራት ከም ዘለዎ እቲ ቅዳሕ ናይቲ ብዘይ ፈጠራውነት ከም ዘለዎ ቅዳሕ ናይቲ ሕብረተሰብ የርእካ እሞ ኮሚዲ ነይሩ ድራማታትካ ፈጠራ ነይሩዎ ድዩ ከመይ ትሪኦ ኣለካ ከዚ ሕጂ ዘለዎ ማለሲ ካብ ግስም እኳ ይሓይሽን ድዩ ግን ዝኾነ ነቐፅ ኮይንካ ስምዐካ ዝኾነ ፈጠራ ገለ ይብሉን ሕጂ ምንታይ ነይሩ ናትካ መበገሲ ፈጠራውነት ነይሩዎ ዶ እቲ ስራሓትካ እዚ ሕጂ ትሪኦ ዘለካ ኸ እንታይ ክኸውን ኣለዎ ትብል ኣነ ብዘይቀል ዓለም ንባዕሉ እቲ ሞያን እቲ ግብረ ርአዮ ብተግባር ብትዕልቲ ምስ ብተግባር ስለ ዝረእኽዎ ከምዚ ዝገብሩ ሰራሕ ብጣዕሚ እየ ዘድንቆ ፅቡቅ ኣበጋግሳ እዩ ኩሉ ፅቡቅም እየ ተበጊሱ ኣነ ንባዕለ ከምዚ ዝብለ ካብ ንኡስ ዕድሚ ክብገስ ከለኹ ትምህርቲ ነይሩ እኒ ኮንኩን ተበጊሰ ጀስ እቲ ባህጊ እዩ ነይሩ ድሓር ግን ናብ ትምህርቲ ክዝምበል ከም ዘለኒ ተረድአ ማለት እዩ ካቲ ዝነበረ ኮርሳት ወሲደ ኣብ ስማፎን ንክልተ ዓመት ዝኸይድ ናይ ብዲፕሎማ ተመሪቀ ማለት እዩ ብዛዕባ ቲያትሪካል ኣርት ማለት እዩ ሕጂ ሓቂ ዘረባ ኣነ ፅቡቅ ኢካ መበገሲ ገለ ፍልጠት ተወሲኽዎ ዝበለፀ ኣገባብ ንክስራሕ ከዓ ጀስት ከም ዓብ ስነ ጥበበኛ ዘይኮነስ ከም መዘኖኦም ስነ ጥበበኛ መጠን ይላቦ ማለት እዩ ፃዕርስ ክሕወስ ኣለዎ ኣባህላካ ማለት እዩ ቁሩብሲ ክፃዕር ስሉ ኣለዋእቲ ፃዕር ኣሎ እቲ ፃዕር ኣሎ ግን ፍልጠት እንተተሓዊስዎ ነቲ ዘሎ ተውህጎሲ ይድረዖ እዩ ሞ ኣዝዩ ዝበለፅ ስራሕ ክመፅእ ከም ምኳኑ ሰኣምን እዩ ማለት እዩ ከም መበገሲ ግን ኣይፀልኦን እያ ማለት ፅቡቅ እዩ ብጣዕሚ ፅቡቅ ብጣዕሚ ፅቡቅ እሞ ዕላልና ናብ ምዝዛም ገፅና ኢና ሞዴል ዝኾኑካ ተዋሳእቲ ወይ ሞዴል ዝኾኑካ ደረስቲ በዓል መን እዮም ትብል ማለት ንመን ስኢልካ ኢኻ ናኹም ክፅሕፍ ከሎስ ንመን እዩ ኣብ ቅድሚኡ ገይሩ ዝፅሕፍ ወይ ከዓ
ዳይሬክት ግብር ኮሎሲ ንመን እዩ እንዳ ኣለ ንመን እንዳረኣየ እዩ ዝኣሊ ነይሩ? ኣነ በዚ ጋጣሚ እዚ ንኩሎም ስነ ጥበበኛታት ኣብ ቅድሜና ዝጀመሩ ብዕድመ ዓበይቲ ይኹን ንኣሽቱ ቅድመ ኣብቲ ሞያ ዝተፀንበሩ ዝመፁ ስነ ጥበበኛታት ዝነበሩ ኣዝየ ዘድንቆም ምክብሮም እየ። ብናቶም ፃዕሪ፣ ብናቶም ሓገዝ፣ ብናቶም ደገፊና ኣብ ዝባኖም ደይብና ክንበርኽ ዝኽኣልና እሞ ንብምሉኦም ስነ ጥበበኛታት ክብርን ምስጋናን ይኹኖም። ዋላ ኣነ እውን ምስ ውሑድ ዓቕመይ ውሑድ ተመክሮይ ከም ዳይሬክተር ኮይነ መፅ ከስርሖም እሺ ኢሎም ዝሰርሑ ናይ ብሓቂ ውፉያት ስነ ጥበበኛታት ብጣዕሚ እየ ዘፍቅሮም ዘኽብሮም። መዝጋና እዚ ብጣዕሚ የመስግነካ ነዛ መልእኽተይ ዘመሓላለፍካለይ። ከም ሞዴል ዝኾኑኒ ግን ማለት ክስቶ እዩ ሞዴለይ ክብለካ ብዙሕ ኣይክእልን እየ። ግን ዘድንቆም ስነ ጥበበኛታት ኣለዉ። ኣብቲ መዳይ ሲኔማቶግራፍ እንድሕር ኮይኑ በዓል እታደ ፅንዓት ፈትሕ ዶኹም ረዓወኪ ዝሰኣለ ስነ ጥበበኛ ተስፋ ብርሃን ማሓሪ ብዙሕ ፅልዋ ገይሩለይ እዩ ኣብ ስእሊ ማለት ነቲ ንሱ ዝሰርሖ ዳርጋ ደግም ነረፍተ ዕላላት ንዕኡ ከም ሞዴለይ ክብለካ ይኽእል። ተዋሳእቲ በዓል ፋሲል ተስፋይ፣ ፅገ ተኽሊ ሰንበት መንእሰያት እውን በዓል ሲዶና ሚለን ሃይሉ ንፉዓት እዮም። ንቆም ከም መሳርሕተይ ባህብለን ካእቲ ዝሰርሑ ስራሓት ብጣዕሚ ፅቡቅ። ሓንቲ ኣብ መወዳእታ ገለ ዝትብል ድሓን ዕድል ክበካ እዩ እሞ ምስኣ ኣተኣሳሲረ ሓንቲ ከምዚ ክትፅሕፎ ዝሓሰብካ ዛንታ ዘይተወድአ ወይ ከዓ ጀሚርካ ዮ ገለ ዝጠፍአካ ወይ ከዓ ኣብ ናይ ስራሕ ጉዕዞ ዝተቐደደካ ወይ ዘጋጠመካ ፍሽለት እስኪ ገሎ እንተልዩ እስ ኣዘክረና እስ ወይ እዚኣ እስኪ ትውዳእ ነይርዋ ከምዚ ተትኸውን እስከም ምኮነት ኢልካ ተሓስባ እንተልያ እስኪ ዘክረና እወ ማለት ሕጂ ክብለልካ ማለት ይኽ ኣብዚ ንስደት ክመፅእ ምስሓ ዝሓሰብ ኩሉ እዋናት ገለገለ ገለ ናይ ዓቕሊ ፅበት ነገር ይመስለኒ ይርዳእኒ ሓደ መዓልቲ ኣቃፂለ ዮ ነረ ፅሑፋት ዝቐረብክዎ ገለ መለስ ክኢልካ ክላበይ ክገብረ የ ገለ ኢለዚ ክስታይ ገይረ እዮ ማለት እዩ። ኩሉ ኣደኑ ሓደ ዝኾነ ነገር ምስ ኣጋጠመስ ኣቢለ ዮ ከምኡ ገይረ ብጣዕሚ ተጣዒሰ። ኣጋጣሚ ሓንቲ ላበስመራ ዝፀሓፍክዋ ፅሕፍቲ ኣብ ላፕቶፕ እየ ዝፀንሐት ማለት እዩ ሳላ ምናልባት ሰርሓ ክውን እየ ተስፋ ገብር ክሰርሓ ሆ ዚአና ኣላ ቁርብ ዝጣዓሰኒ ማለት እዩ ድሕሪ ናይ ዓርከ መዘና ተገሳፅፊ ተጋጊኸ ገለገለ ድወሉኒ ነይሮም ግን ዓቕሊ ፅበት ገለ ጊርካ ከምኡ ትገብረ ኣሎ ሓደሓደ እዋን ተስፋ ንገብር ክንሪኣ እዚኣ ሆፕሶ እሞ ማለት ትምህርቲ ቅድሚ ምካደ እየ ዝኩሉ ሰሪሐ እዩ ነይረ ናብዚ ቲያትሪካል ኣርት ማለት እዩ ስማፕ ኢንስቲትዩት ዝወደቦ ትምህርቲ ነይሩ ናይ ክልተ ዓመት ኣብኡ ቅድሚ ምስሳፍ እየ ዝኩሉ ፊልምታተይ ሰሪሐ እየ ነይረ ድሕሪ ትምህርቲ ምካደይ እዚ ብዕቱብ ማለት እዩ ኣጋጣሚ ክፍሪ ኣይከኣልኩን። ግን ተስፋ ኣሎኒ ሕጂ ክሰርሕ ሃይሆፕ ከዓ እዚ ክንትቀደም ሞራልን ድጋፍን ክህበኒ ማለት እዩ ተስፋ ንገብር። እሞ ዝተረፈ ናይ ስነ ጥበብ ጉዕዞካ ፅቡቅ ዕድል ክኮነልካ እንዳተመነኹ ተስፋ ገብር ካልኣይ ግዜ ብዓብ ስራሕ ክንርአካ ኣብ መወዳእታ ሓንቲ ዕድል ክበካ ንሰማዕቲ ነፍቀርትኻ ንተኸታተልትኻ ነፂኦም ድራማታትካ እንዳርኣዩ ዝዓበዩ ኩሎም ኣብ መላእ ዓለም ዘለዎ ኤርትራውያን ተኸታተልቲ ካልኦት ደቂ ካልኦት ሃገራት እውን ናይ ትግርኛ ናይ ፊልም ዝፈትዉ ሰባት እንተልዮም ክትብሎም ትደሊ ነገር ተልዩ ዕድል ክበካ የመስግነ ካብዚ ዕድል ዝሃብካኒ። ብምቕፃል ከምቲ ቀዲመ ዝብልክዎ ምስ ጌጋታትና ምስ ጉድለታትና ጅኹም በርትዑ ኣብ ጎንኹም ኣለና እንዳበለ ዝካናኽነክ ዝደጋገፈካ ህዝቢ ብልቢ እየ ዘመስግኖ። ክሳዕቲ ናይ መወዳእታ ድማ ኣለና ማለት ነቲ
ሕልምታትና ግሁድ ክንገብር ነቲ ህዝቢ እውን ዘሐጉስ ስራሕ ክንቀርብ ክንፅዕር ምኳንና በዚ ጋጣሚ ቃልኣቱ ተስፋ ገብር ከኣነ ዘለኒ ሞያ ብዝለዓለ ትምህርቲ ደሪዐ ዝበለፀ ስራሕ ቀሪበ ሽመይን ሽሙ ሃገረይን ከፀውዕ ተስፋ ኣለኒ ባህግ ኣለኒ ካልእ ኩሎም መሳርሕተይ ስነ ጥበበኛታት ኣዕሩኽተይ ንብምሉኦም ደገስተይ ዝጋጣሚ እዚ ይቐኒለይ ሳላኹም እዩ ብደረጃ ዝበፅሐ ክብል ፈቱ የመስግነካ መምህር መኮነን። የቐኒለይ ናኹም ኣነ እውን ነዚ ዕድል እዚ ዝሃብካኒ ናይ ሓደ ናይ ኩሉ ናይ ናብራ ግዜ ገዲፍካ ነዚ ግዜ ወሲኻ ምሳይ ቃለ መጠየቅ ክትገብር ድሉ ምዃንካ ብጣዕሚ እየ ዘመስግነካ። የቐኒለይ ናኹም የቐኒለይ መምህር መኮነን።